ምስጋና ይብጻሃ ወትሩ ምስጉኒሃ ዘላለም ትነብር አክብር ዝፋንካ አየናትካ ነገር ብጹም ዘየምርመር ዘመን ዘይስዕረካ ዘላለም ትነብር ወትሩ ምስጉኒኻ ዘላለም ትነብር አክብር ዝፋንካ አየናትካ ነገር ብጹም ዘየምርመር ዘመን ዘይስዕረካ ዘላለም ትነብር ናይ ሓያል ኣልሓያል
ላይ ነገሳት ንጉስ እግዝእትነ ማርያም አርጊ ጸሎተነ ወአስተስርይ ኩሎ ኃጢአተነ ቅድመ መንበሩ ለእግዚእነ ለዛ አብላአነ ዘንተ ህብስተ ወለዛ አስቴነ ዘንተ ጽዋ ወለዛ ሰርዐ ለነ ሲሳየነ ወአራዘነ ወለዛ አገሰ ለነ ኩሎ ኃጢአተነ ወለዛ አብጽሐነ እስከ ዛቲ ሰዓት አብለቱ ሰዋሮ አፈሪሰለ ያያሉ ወራጅ እንደው ታቆጥ ሲፈጽም ይያለ ወተው ነው ወጻ ስለዚህ
ቅዱስ እግዚአብሔር አምላክና ከምድና በምስጋና ለተወለት አክልና ነገር ግለካ አውልዕሊ ቦታትና ሐዋርያት ዘወረደ መንፈስ ቅዱስ ካል አክልና ዝተባረኸ ዝተቀደሰ መዓልቲ ይበረልና እግዚአብሔር አምላክና ናብዚ ነዊሕ ግዜ ተኣኺብና ከነመስግነካ ዝፀናሕና ሕጂ ድማ ጀመር ጥራይ ዘይኮነ ፈፀምቲ ክንከውን እንቶም ቦታትና ሃዋርያት ክንከውን እግዚኣብሔር ፀጋ ካብዝሓልና ዝተባረኸ ዝተቀደሰ መዓልቲ ይበረልና ኣሜን። ኣብ መዘበስተናያ ትንበር ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራተ ቦታት ካህናት ከምኡ ድማ ሕዋት ዲያቆናት ምእመናን ስድራ ቤት እግዚአብሔር ኩልኹም ካብ ርሑቕን ካብ ቀረባን ዝመጣኹም ከመይ ውዒድኩም? ከመይ ውዒድኩም? ከመይ መፂኹም? ከመይ ፀኒሕኩም? እግዚአብሔር ኣምላኽና ክብርን ምስጋና ነምልኾን ውዳሰን ንዒኹኖ ካብ ህፃውንትና ጀሚርና መንፈሳውያን ኢና፣ ግን ኣብ ኣገልግሎት ተመዲብና ከ ነገልግለሉ ኣብዚ ማሕበር ከዓ ሻሙናይ ዓመት ስለዝኾነ ኢና ተረኻኺብና ዘለና። እግዚኣብሄር ጀመርቲ ጥራይ ዘይኮነ ፈፀምቲ ክንከውን ንእምነትና ብምስትውዓልን ብግብርን ክነብረ ድማ እግዚኣብሄር ይደግፈና። ሕራይ ናይ ኩሎም ቅዱሳን እግዚኣብሄር ከምኡውን ቅድስትን ንፅህትን እማ ኣምላክ ቅድስት ድንግል ማርያም ጸሎታን በረኸታን ኣመላድነታን ዘውትር ይፈለየና። ሕራይ ከምቲ ተሰዲድልና ዝቐነየ ናይዚ ሎሚ መደብ ኣርእስቲ ትምህርቲ እንታይ ዝብል ቴማ ድ ዝበሃል ሓቂ እንታይ ዝብል ሎሚ ምታይ ተሰዲዱ ቐኒ ናብቲ ማሕበር ኣብ ፌስቡክ ኣብ ኩሉ እናተዘርግሐ ቐኒ እንታይ ዝብል ምርኣይ ዘይብላ ኣሎምን ይኹም ምሳ እንታይ ዝብል ማሚ ተተይፈለትኩማዳሞ ሃራይ ሞ እታ ወዲ ሰብ ዝመፀላ መዓልቲ ሰዓትን ኣይትፈልጡን ይኹም እሞ እንታይ ዝብል ንቑሑ ያትብካፈ ኣርስቲ ግን እንታይ እዮም ዞም ማሕበርሲ ተዳ ናብ ዕለ ተምፃቱ ሲዶም ነበራ ተሓቆሱ ዝብል ካል የለን። እሺ ምፃዳ መዓልቲ ብዙሕ እዩ ዘለ ሕራይ ካብዚ ጀሚርና እምበር ብዛዕባ መዓልቲ መዓልቲ መፅሓፍ ቅዱስ ብብዙሕ ግዜ ብብዙሕ ነገር ተፃሒፉሎ ልዕሊ 1500 ዝኣክል መዓልቲ ዝብል ኣብ መፅሓፍ ቅዱስ ተፃሒፉሎ ማለት እዩ። እዚ መዓልቲ ዝብል ቃል ኣብ ኦሪት ዘፍጥረት ከም ዝነግረና ካብ መዓልታት ኣዋርሕ ካብ ኣዋርሒ ከዓ ዓመታት እናተወልደ እዩ ዝመፅእ። ኣብ ኦሪት ዘፍጥረት ቅድሚ ፀሓይን ወርሕን ምፍጣሮም ናይ እግዚኣብሄር ብርሃን ከብርህን ከሎ ኢና ንርኢ። ቅድሚ ፀሓይን ወርሕን ምፍጣርን እንታይ እዩ ዝብል እግዚኣብሄር ንለይትን መዓልትን ፈልዩ ንለይቲ ፀልማት ኢልዎ ንመዓልቲ ከ እንታይ ኢልዎ ብርሃን ኢልዎ። ብድሕሪኡ እውን እግዚኣብሄር ኩሉ ፅቡቕ ምዃኑ ረኣየ እሞ ብርሃን ይኹን በለ ብርሃን ከዓ ኮነ ይብል። ስለዚ እግዚኣብሄር ኣምላኽና ብርሃን እዩ። እግዚኣብሄር ኣምላኽና ፀሓይን ወርሕን ከይተፈጥሩ ብርሃን ስለ ዝኾነ ናቱ ብርሃነ መለኮት ስለ ዘለዎ ሓይሊ ስለ ዘለዎ እግዚኣብሄር ብርሃን ምዃኑ ኣብ ኦሪት ዘፍጥረት ክሳብ ናብ ራብዓይ መዓልቲ ንበፅሕ ብርሃን ኮነ ብርሃን ኮነ ብርሃን ኮነ ዝብል ቃላት ንረክብ። ፀሓይን ወርሕን ግን ሮብዕ ተፈጥራ እዩ ዝብል ሓንቲ ዓባይ ሓንቲ ከዓ ንእሽተይ ከምኡውን ወርሒ እዞም ከዋክብቲ ማለት እዩ። ስለዚ መዓልቲ ፍርዲ ኣብ መፅሓፍ ቅዱስ ተፃሒፉሎ እቲ መዓልቲ ዝብል ሓንቲ መዓልቲ እውን ኣብ ቅድሚ እግዚኣብሄር ክንዲሽን ምዃና ሃዋርያ ቅዱስ ጴጥሮስ ፅሒፍልና ኣሎ። ስለዚ እታ መዓልቲ እግዚኣብሄር ንዓና ዝበልና ህያብ ስለ ዝኾነት እታ መዓልቲ እዚኣ ክንዲሽሓ ማለት እዩ። እንተዳ ፈሊጥና እያ እንተዳ ተረዲእና እያ እታ ንንብረላ ዘለና መዓልቲ እግዚኣብሄር ስለ ዝሃበና ከመባህላ ናይ ቅዱስ
ጴጥሮስ አንተ ማዓልትም ቅድም እግዚአብሔር ክንደይ አይለዋል ክንድሽ ይሐማል ሺህ ዓመት ካብ ቅድም እግዚአብሔር ጽድቅን ተዘይ ሰርሐካሉ ሰናይ ነገርም ተዘይ ሰርሐካሉ ኮንቲኒዩ ክንደ አንተ ማዓልቲ ማለት ስለዚህ እቲ ማዓልቲ ፍርዲ ማዓልቲ ሐዘን ማዓልቲ ሐወስ ስተፈላለየ ማዓልታት ኣብ መጽሓፍ ቅዱስ ተጻሒፉሎ ስለዚህ ባር ወንጌላዊ ማቴዎስ ወንጌላዊ ቅዱስ ሉቃስ ወንጌላዊ ማርቆስ ብዛዕባ ዘን ማዓልቲ እዚኣ ሰለስቲኦም ካብ ጎይታ ዓለም ኢየሱስ ክርስቶስ ብዝተምሃርዎ ሐዋርያ ጳውሎስ ይቕሬታ ማቴዎስ እንታይ ማቴዎስ እንታይ ካብቶም ሐዋርያት ሓደ እዩ እቶም ክልተ ግን ካብ 72 ንርድእቲ እዮም ማለት ግን ወንጌል ስለዝፀሓፉ ኣብ ወንጌሎም ክፅሑፉ ከለዉ ነዛ መዓልቲ እዚኣ ከመይ ዝኣመሰለ ጥንቃቐ ክንገብር ከም ዝግባአና ኣብቲ ፅሑፍ ኣቐሚጦም ኣለዉ ስለዚ እንታይ ኢሉ ወንጌላዊ ማቴዎስ እታባ ወዲ ሰብ ዝመፀላ መዓልቲ ሰዓትን መዓልትን እንታይ ሰዓትን ኣይትፈልጥዋን ይኹም እሞ ንቑሑ ኣይነይቲ መዓልቲ ኣይነይቲ ሰዓት ኣብታ ካብ መዓልታት ኣየነይቲ መዓልቲ ምዃና ኣይትፈልጥ ኒሃ ካብ ሰዓታት ከዓ ኣየነይቲ ሰዓት ምዃና እንታይ ትገብር ኒሃ ኣይትፈልጥ ኒሃ ስለዚ ዘይትፈልጥ እንታይ ኮንካ እንታይ ትገብር ኣለካ ማለት ኩሉ ግዜ እንታይ ትገብር ኣለካ ንቑሑ ክትከውን ኣለካ ስለዚ እምበኣር እቲ ምንቃሕ ማለት እንታይ ማለት እዩ ምግብርባር ሓለዋ ብዘይ ምድቃስ ከዓ ነቕሕታ ምሕላው ማለት እዩ ስለዚ ነዚ መዓልታት እዚ ዝተኸፋፈለን ኣብነት ኣይሁድ ንለይቲ ኣብ ሰለስተ ከፊሎም ይሕልውዋ ነይሮም ኣለኹን እዮም ምሳይ ስማዕ ኣለኹ ድ ኣብ ክንደይ ከፊሎም ይሕልውዋ ነይሮም ኣብ ሰለስተ ረማውያን ከዓ ኣብ ኣርባዕተ ከፊሎም ንለይቲ ይሕልውዎ ነይሮም ስለዚ መፅሓፍ ቅዱስ ክፅሑፉ ከለዉ ከዓ ልክዕ ከምቲ ኣብ ኤፌሶን ምዕራፍ 6 ኣፅዋር ውግእ ሃዋርያ ቅዱስ ጳውሎስ ጠቒሱ ገሊፅዎ ዘሎ ነዚ ወንጌል እዚ እውን በቲ ኣብቲ ዘመን እቲ ዝነበረ ኣተሓላለዋ ፅኑዕ ዝኾነ ነገር ኣብነት ገይሮም እዮም ፅሒፎሞ ማለት እዩ ኣምላኽኩም ጎይታኹም በየነይቲ ሰዓት ኣበየነይቲ መዓልቲ ከም ዝመፅ ይትፈልጡን ኢኹም ስለዚ ኩሉ ግዜ ዳኩምኩም ንበሩ ንቑሓት ኮንኩም ንበሩ ድቃስ ተመፂካ ኣብ ከባቢኻ ዝኸውን ዘሎ ነገር ትርኢ ዲኻ ትርኢ እንተፈዚዝካ እንታይ ከም ዘጋጥመካ ኣይትርእን ኢኻ ተደቂስካ ከዓ ድቃስ ከም ሞት ኢሎም ኣለዉ ቦታት እዩ ኣብ ቅዳሴ ያዕቆብ ዘስሩ ካብቲ ኣምሳል ሞት ዝኾነ ድቃስ ሓልውዎም ኢሉ ቅዱሳን መላእኽቲ ገር እግዚኣብሔር ከም ዝሕልወና ጠቒስልና ኣሎ ማለት እዩ ስለዚ እምበኣር ቅዱስ ማቴዎስ ስለዛ መዓልቲ እዚኣ ክዛርብ እንከሎ እቲ ርእስ ትምህርትና ኣብ ወንጌለ ማቴዎስ ምዕራፍ 25 ኣብቶወዲ 13 እዩ ዘሎ ወንጌለ ማቴዎስ ምዕራፍ ክንደይ ለኹ ምዕራፍ 25 ፍቕዲ ኣለኹ ድኹም ምሳ እንታይ እዩ ዝብል እስከ ሕጂ ከዲኩም ለይ እንታይ ብል ተርእስ ኣበይ ተዳለኹን መፅኹም ንስኹም ዘለ ወዲ ሰብ በየነይቲ መዓልቲ ከም ዝመፀ ይትፈልጡን ኢኹም ማ ነቒሕኹም ተዳለዉ ስለዚ ኣብ 24 ወንጌላዊ ማቴዎስ ከምዚ ኢሉ ኣሎ ምሳሌ ቅሪቡ ባዕሉ ክምህረና እዩ ምሳሌኡ ከዓ እንታይ እዩ ካብዞም ሰለስቲኦም ወንጌላውያን ኣይንወፅን ኢና ምክንያቱ ብዙሕ ክንብል ንኽእል ኢና ግን እዚኦም ሰለስቲኦም ወንጌላውያን ንዓይን ንዓኻትኩም ንህወትና ዝጠቅም ንዑ ተረዲእና እውን ክነብረሉ ዘኽእል ቃል ቐሚጦምልና ኣለዉ ኩሉ ግዜ ካብቲ ሓደ ንቕሓት ክንገብሮ ዝግባአና ንሕና መፅሓፍ ቅዱስ ንመን ተፃሒፉ ንምንታይ ጥቕሚ ተፃሒፉ ኣነ ንስኻትኩምን ክንርድኦ ይግባአና ወንጌላዊ ዮሃንስ መፅሓፍ ቅዱስ ክፀሓፍ ከሎ ክርስቶስ እሱ ኢየሱስ ምዃኑ
بو امينو ناي زلالم يوت من تورثو مصحف قدس تصحفه يبا مصحف قدس تصحفه امنتي كريستيان يسوع كرتوس نسو املام وانو ترديوم بون امينو مدحانيام وان فليطم ناي زلالم يوت من تورثو تصحفه ስለዚህ ገዛን ምን ታይሰራህ ለልካ አቆረው ተጽለሉ አከይ ንስጋዊ ያሃታካ ተምታከ ካብ ደገ ምህላ መጽሐፍ ቅዱስ ጽሐፍ ገምሎ ዕላማለው ቡሊ ኪዳን ምን ደቋንቋ ተጽሐፍ ምን ይዝነግረን አቤት ቡሊ ኪዳን ምን ደቋንቋ ተጽሐፍ በብራይስ ሐዲስ ኪዳን ገ አላሁንም ሰ አጀሙ ደምና እክቲ ተምብኑ በግሪክ ማለት ክልቲ ይስተፋላለ ይጻፉ ባምባ ብሪጊዳን እብራይስ ተጻፉ ሐዲስ ኪዳን ግን ግሪክ ልክ አምዘና እንግሊሽ ሎሚ ዓለም ዘሎ ዓለም ለካው አንቋ ግሪክ አፍት ግዚያዲ ዓለም ለካው አንቋ ስለዘነበረ አቦታትና ሐዋርያት በአንቋ ግሪክ የምጽፈሙ ማለት ስለዚህ ባር ወንጌላው ማቴዎስውን አብ ምዕራፍ 20 4 ከምዚ ልለው አፈዲ 34 ክልተ ባርከስ ጎይታ በእነይት ማዓዚ ከምዚ መጽ አይትፈልጡኝ ሆሞ ንቁሑ ዛዕባ ምንታይና ዛር ዘለና ዛዕባ መንቃ በእነይት ማዓዚ ከምዚ መጽ አይትፈልጡኝ ሆሞ አብሰለታ ሃይማኖት እንታይና ሀምጻይና ወንሴፎት ምሳይሙታ ወይ ወደ ዘይመጽ ስለዚህ ንህና አመንቲ ናሁን ልከለና ነታሚና ያወዘልና ተስፋ ግን አመን ዝገበረና ካብኩሉ ተፈሊናውን ንእምነትና መግለጥታ ነገራ ዘለው ተስፋ ስለዘልና ይ በሁሉ ነገር ተአቂምና ከነብር ተተጋግናውን ተመሪስና ካብጌጋና ናብ እግዚአብሔር አምላክና ፍንምለስ ገብረና ነገርን ተራሃልዩ ተስፋ ስለዘለና ሐዋርያ ቅዱስ ጴጥሮስ ጳውሎስ እንታይልለው ትንሣኤ ክርስቶስ እንተዘህም ነው ያሩ ክርስቲያን ከሁሉ መህዛኒ መሆነን ይሩ አቀደማ ይቀርጥስ ምራፍ 15 ወዲ 17 ረዩ ትንሣኤ ይልቦን ዝብልለው ነገር ግን ኢየሱስ ክርስቶስ ዘይተሰ እንተቆይኑ እምነትና ሆንቲ ስለዚህ ንሕና ተአክብና ስለዛ ማዓልቲ ምንቃሕ ወይ ውን ንቋሓት ኮይና ነፍስና ክንሕሉ ስለ ቤተ ክርስቲያን ይኮና ሒዛረብ ዘለና ንቓሕ ማለት መጀመርታ ንስኻ ንህወትካ ኢኻ እንታይ ኢኻ ትሰርሕ እንታይ ኢኻ ትገብር ኣምልኾኻ ንምንታይ ኣሚንካ ኣብ እምነትካ ፅኑዕ ዲኻ እምነትካ ብትኽክል ትፈልጥ ዲኻ ትርዳእ ዲኻ ትኽክል ምርዳእ ምንቃሕ ማለት 12 ሃዋርያት እዮም ሙሉእ ዓለም መቀረጥ ኮይነማ ምክንያቱ ንክርስቶስ እንደ ዓመት ምህርዎ አላህ ምንም ሰው ኢየሱስ ክርስቶስ እንደ ዓመት ምህርዎ ምናዋረ ሰለስተ ዓመትን ሰለስተ ወርሃን አና ሰባት ምሮት እንደ ዓመት ገርና ሸመንተ ዓመት እንኳን ተራ ይደፈው መብከል ሸመንተ ዓመት ገርና አለን አቀይ ኮምንዲ ገሊያው ንጻናት ተነብሩ ገሊያና ሸው አረብተ ምህርና ሽዕመና እስያት ነርም ሕጂን ዓርግለና ባይትኾም ዘሎ ግን ኣብዚ 8 ዓመት ክርስትና ተረዲና ድ ንህወትና ኮይናስ ንካልኦት ኮይና ድና ትብል ሕትኾም ንሰለን ምክንያቱ ቦታት ንሃዋርያት ናይ 3 ዓመት ትምህርቲ ንሙሉእ ዓለም መቐረት ኮይነማ ናይ ክርስቶስ ትንሳኤን ሞትን ህወትን ብግቡእ ኣረድዮም ንዓይናኻት ሙን ናቶም መቐረት ይበፅሕና ዘሎ ሕጂ ኢየሱስ ዝበሃል ኣምላኽ ኣለና ተስፋ ኣለና ህወት ኣለና ንምዘለና ንሶም ዝዘርኡ ወይ ስለዚ ሃዋርያዊ ማቴዎስ ግና ኸይዱ እዚ ዳ ኣስተውዕሉ ኢሉ ሕጂ ለኹንዲ ምሳይ ተስተውዕሉ ብዛዕባ ምንቃዕ ክዛረብ ፀኒሖም ድሕሪ እንታይ ኢሉ ኣስተውዕሉ ኣብነት ክበና ሕጂ ስኹም ኣነ ንስኻትኩምን ሰራሕ ኣለና ከምዚ ስሩሕ ገዛ ኢና ነቢይ ኢሳያስ እንታይ ኢሉ ስሩሕ ደም ዝሰራሕ እዩዋዳደር ኢልዎ ምክንያቱ ንሰብ ካብ መሬት ካብ ዘይምንባር ናብ ምንባር ዘምፀአ ፈጣሪ ኣሎ ያ ቤተክርስትያን ታምን
ኮሚና ካና ምን አገ ካሎት ግን በፈንሽ ተጎብይቱ ገለ ተፈላለ ይዝብል ወሎ ያው እሱ አናይ ምልከተ አብግዚው ተማይርና ተማራንግርና ግን ንዓሙን ከነረደሙን ግን መልሰለሙን ግን ይግባና ግን ከምዚ በዓል ቤት ይሉ በእኔት ፍል ግዚየ ናይ ለይቲ ሰራቂ ከምዝመጽ እንተዝፈልግ መነባሃን ይሩ አላሁ ዲው መሰ እጅን ምንታይ ምን ቀሐደልየና ናይና ሐቱ ምንታይ ማዋሪያ ሲ ምንታይ ንቁሑ ዝብልና ዘለው አቡ ወንጌል ለምንታዩ ወደ ዓለም እስክቶነ ቦታና አወራ እንታይልዎ ንቁሑ ይልዎ ስለዚህ እትንቁሑ ዝብል ቃል ለምሰ አብይዙ ብተው ንቃህ ዝብለሩ እስቱም ዘይ ግን ቅድመን ሰው ምዝራበም ወደ ዓለም እስክቶ እትንቃህ ዝብል ቃል ደወል ለምንታይ ይልና ለምንታይና ምንጠቅ ወነቀህ ተደልዩ ምክንያቱ ንዓይና ሀትኩም ዝሰራሐና አካል አለ ናብ ሰራሕና ብግቡእ ክንምለስ ክንነብር እንተዳኮይና ከዓ ምስትውዓል ምንቃሕ የድልየና ክንደይ ቃል እዩ ተጠቂሙ ዘሎ ንቑሑ ክብል ፀኒሑ ሕጂ ከዓ እንታይ ይብል ዘሎ ኣስተውዕሉ ምክንያቱ ንስኻትኩም ስራሓት ኢኹም ሓደ ሃፍታም ወይ ከዓ ገዛና ሰራቂ ከም ዝመፅእ እንተዳ ፈሊጥካ ኣብቲ ሃፈትካ ክፅንሖ ክትበኣሶ ክሳብ ብዘለካ ዓቕሚ ሓቂ ብዘለካ ዓቕሚ ክትማጎቶ ኣብያ ፈትካ ዝፅንሕ ስለዚ በዓል ነታ ቤቱ ንከይትስረቕ ቤቱ ከይትኩዓል ቤቱ ከይትዓኑ እንታይ ክገብር ኢልዎ መነቕሐ ነይሩ ግን ስለዘይፈልጥ ሰራቅ እውን እቲ ዋና ብዘይብሉ እዩ ዝመፅእ ስለዚ በዓል ንሕና ቤት እግዚኣብሔር ኢና ሃዋርያ ቅዱስ ጴጥሮስ ጳውሎስ ከም ኢሉ ሓቀ ንስኻትኩም ቤት መቅደስ ናይ መን ኢኹም ኢሉ ኣብየት ቤት መቅደስ ናይ መን ኢኹም ኢሉ ኣጀኹ ክርስትና ያ ሚካኤል ንኣምነት ኣዋርሒ ገይሮም ኣለዉ ሓንሳብ ኣያብና ቤተክርስትያን ተዓፂ ኢሉ ቤተክርስትያን ተዓፂ ተኣፅ ኣብየት ኣየ ናይ ቤተክርስትያን ተዓፂ ኣነ ንስኹም እንተዳ ተዓፂና ቤተክርስትያን ተዓፂ ኣተሓሳስባና እንተ ዓፂና ቤተክርስትያን ተዓፂ ኣነ ንስኹም እምነትና እንተ ኣፅኒዕና ግን ኩሉ ግዜ ኣብ ዘለናዮ ቦታ ቤተክርስትያን ኣሎ እቲ ዝተዓጥቦ ዝመስለና ዘሎ ቤተክርስትያን እውን ኣነ ንስኹም እንተተኣኪብና ኣነ ንስኹም እንተሃቢርና ኣነ ንስኹም እንተዳኣሊና ናትና ዝኾነ ቤተክርስትያን ከነምፅ ንኽእል ኢና ስለዚ እቲ ንቓሕ ዝብል መጀመርታ ንስኻ ገዛ ርእስኻ ንቓሕ ኣስተውዕል ተረዳ እዩ ዘሎ ሞርያ ንምፅኣት ክርስቶስ እውን እተ ነቕሕኻ ተፀቢኻ እዮ እግዚኣብሔር ሰራቅ ሰርቀካ ይግን ሓጢኣት ሰራቅ እዩ ሕደት ሰራቅ እዩ ምትላል ሰራቅ እዩ ክፍኣት ዘለ ዓለም ኩሉ ካብ እግዚኣብሔር ሰሪቡ ናብ ካልእ ዝወስደካ እዩ ማለት እዩ ስለዚ እምበኣር ገዛ ርእስና ነጥሕና ክንሕሉ ስለ ዝግባአና ኣቦታትና ኣዋርያት ምሳሌ ገይሮም ኣለና በቲ ንፈልጦ በቲ ንብረሉ ብገንዘብና ሓንቲ ቅርሺ ተጠፊኣትና ተውግህና ገንዘብካ ተተሰሪዕካ የውሂካ እዩ ተኸሲርካ የውሂካ እዩ ስለዚ ኣነ ንስኻትም እውን ናይ እግዚኣብሔር ገንዘብ ስለ ዝኾንና ብኾንቱ ክንጠፍእ ስለ ዘይግባአና መፅሓፍ ቅዱስ ንቑሑ ይብለና እምበኣከፍ ንስኻትም ወዲ ሰብ ብዘይሓሰብኩምዋ ሰዓት ክመፅእ እዩ ዘመዓልቲ እዚ ኣብ መውቴልኩም ሓሲብኩም ዝፈልጡ ክልተ ዓይነት ምፅኣት እዩ ዘሎ ሞት ንባዕሉ ምፅኣት እዩ ኣበይ ናይ ሰዓት ከምትመውት ይትፈልጥ ኒያ ብዓብዪ እውን ትንሳያ ዘጉባኤ ኣበይ ናይ ሰዓት ይከሃል ኣይንፈልጥኒ ኢና ግን እዚ ዘለናዮ ዘመን ኣንፈት እዩ ዘሎ ከመይ ይመስል ኢኩ ኢየሱስ ክርስቶስ ክውለድን ከሎ ናይ ግሪክ ስልጣኔ ነይሩ ናይ ሮማ ስልጣኔ ነይሩ እቲ መንፈሳዊ ዝበሃልካ ኣዝዩ ናብ ዝረኸሰ ቦታ ወሪዱ ነይሩ ንኣምላኽ ገዲፎም ነምልኮ ጣወት ሰግዱ ነይሩ ኣብዚ ዘለናዮ ዘመን ከመይ እዩ ዘሎ ሰብ ኣብ ምንታይ ትነብር ዘሎ ኣነስኻትኩም ምጥራይ ይኮንና ሰብ እቲ ሕብረት ዝበሃል ጠፍኡ ኣምልኮ ዝበሃል ኩሉ እናጠፈ ይኸይድ ኣሎ ስለዚ ከመይ ዓይነት ሰባት ንከውን ከም ዝግባአና ኣቦታትና በዓል ንቑሑ ኣስተውዕሉ ብምባል ክንነቅሕን ከነስተውዕልን ዝነግሩና
زي من هو هلا نازنيها من إذا كنت يلوه بس ما تيوس دايلو نقوله أستوعلو يكو هذا زي معرف بس كأني كم زيبه تتمكن نقوله سلي راح مكحن مكحن مشتو على الترايكون تتمكن نقوله سلي يلفاني أصبغو متنكا مالت انتهي مالت جدا حاضرة وي حادثة أرمي فتاذية كونة كتكورو مزر لك كابتوش تمنكا متنكا لالو مالت سلازي كم زيبا اتقذية معاز مغانو عايت فلتني هم ما تتنكاو نقر سلازي إذا مالتين عايت سرح مالتي عايت مهارو مالتي أبزا عالم زي تنبرو مالتي أي تمر عود تزم أي تزمود مالتي كذا كذا سبب بس حق الدوس سلنا حات الزارب سلنا زلوا عزلنا نقول حات يكون نانكن بلين خل بيتك شيء من نقول حات يكون نانكن بلين خل نالبا أنا نسخات من نبي تك شيء هابتي بزي بفلاتنا نبي تك شيء أجاب زي بفلاتنا نعب سلنا زلنا كخون خلي بيتك شيء عنكن بتوم أبو ثارنا وريات كون جو ميرمون زموتو كسب كندي نبي تك شيء هابتي بتنك هذا مرميرو من أي كريستيان إذا أنكو من قدي ناب سمايا زئت من قدي مغانا قدي سمن لك سلزم بار تماسا سالي سلشت يوم حال عينة ونجل يوم ونجل ماتي واس مارو واس دقنا لك واس سلشت يوم دايا تماسا سلت يوم كاوهم فلي ماني يوهان نسي بصحفاتو فليو ونجيرون فلي زي أمجن توارا راساي تماسا سالي ملق تيزا اللو سلزي بيتا كريسيان نزي كالزي كاب إسران شمانتر ونجير زبهار بسم كدوسان ستتغسى سالي أمسي عدل أبو ذاتنا كمي تناوي وزوس المنجدي أين مغان بنقعات مرميرو كريسيان واقع زغط فليو واقع فاقفي لهم لازم متعب كدو سيلو متعب كدو سيلو ناب عالم زرق حقو ماني فطول يوم كدوش شعر نازي مخنياتو عب زمنو نمتعب كدوس نمسيا نتك على عملاق نمبلشا وبزحات لازم نبار عب زدن يا زنو بزحيو بزحي زمت سلازي نتعاد يدلينا انكاق يدلينا مسوخان تاي يدلينا مالد صلوك يدلينا مغني عبد قلاته مستيرات نايت سكاته اكزياب يير سلازوان سلازي مس اكزياب يير كنبر نتعاد يدلينا سلازو خمزيلو نتحلو عاف ديكا خاء حاجة سبايلو كغيش دوليو غيش تدالي غا مني غا حاجة رادل كمزيل الله كمتب يتو حاجيو زغيش سبع ما نقل قط النفس وكفهم من مزام هيو تسر حمز الزام يأتي حلا وعفد الجول تعجبه كنكح يزام عبزلنا من مزام لنا كم ده يقولنا أبيت كريشان من مزي زلوا كهنا كنا تقل قلوا تلوا مزمر ناي مزمر سمعي ناي مسمع استفعل عليه سأجع نبضه مع هواري التواهيم نسمون من نزنا هيبل اللهم ديهم مثلا فتوى ديهم هين تاي مزهم صوم تاي تواهيمكم زلا أبيهم تدلقلو أبيهم تدمعو من مزهم هيبهم نهواري أقويت على بيس مستوس نسمايات عريبو نبودات نعورات من مزم سلطة هوا من السموان نتي سلطان ناب ولد ولد عليهم مكسر حج غالو كنت ما كلنا هون كاب عالم تفالينا ناي كريستوس بغاننا مثليو مزيغا نسخاتكم زد حانكم يغوم نسخاتكم ولد عملاق يغوم نسخاتكم مثل عملاق تراغو وكزيابير زفكركو نزيابيرو تفكروا فلياد يغوم إلى هذا عالم كم زد تفالنا ناي كزيابير كم زغاننا مجلس مثلي تنكتبل أيون مستجزو كم من يقول ليه كم من يقول ليه
كاب أهلا زيتا قدو نحن أنا نتمقو نايكر كاب عالم تفلينا نايكر ستوس كم زغننا مفلتي سلتي عوارا كدوس بار فتنقو مهنياتو نتوا هيكوكم زلو مزي سأقات منك مزي نايقل قلو بنقعد نايقبرو حلو مسخان تاي سنيو صلاة سنيو مغنياتو بسكزي عبير كتزال عرب لك لا أخي مني زي عبير إزي قياشي نمن هوتي تاي بعد كحاتو مي حاكي بابا سجدتو دي لا أخي الله كله بعال مزغا لا أخي خمز الله فليتو إتلا أخوهم خمز حتى فليتو بمزي مالك بفقري كقلقل اللوه سلذي إتبع عليك أنت زي نبعيه تابيت كسر الرأي مالك تحلاوي أهدازي كيف أملا هيا واي قوة ساماني أبيت مشتوسي أبوتات كهاناتون قوة ستبعي لمن لو نايقل زي أرسنا قوة ساكن من أبيت بعد هنين هكي كنمرض هين هنين سخاف نسحة بكش انت ذيكك بكشي ولا نسرام اربعة نسعة بزعبة نسعة يمارك اربعة نسعة يتغلنها مغنياتو التحصات سباقة بنضعب نتي ملحم عايشتو عالكايم عايشتن تنكايم مو كابزلنا يا زمن زف نسحة ذات لي زمن كويلة لما رابوكو بقى ما انك نسحة قبانا مغنياتو اذا تكنولوجي بتحادة تقملو بتحادة فاتفاتلو عكاية أقول إذا بترد معرف إسران معرف أسر تحال أنت هم تنبو ثم هزب أنت هم قرأ أنت هزب أنت لليوم نتبيت كهانت ولا اليوم نلعب نقرأ بسبب سمام كتصورو سلزل للي حانتيا تأنكو أبيت كبهار للي لو مثل سمو كتصوريو رأيت فاني واسه لو مثل سمو كتصوريو لو مثل سمو هتوعيلو سم سم يبرع سم سوى حلوية ما توعي سم إجاني يكون قم لكم زلو فولت تكوني له فلذي فولت عاد كوني له أريد زفترة مرام أسر تحدبه تتنك زوانا نكزي عبير نسو تشتوى عبا مسكة زي كون بكبوه تكوني له اليوم نكزي عبير يلن نازل بتحمس سمم كتوعي له اليوم بس نكزي عبير كم عراري له اليوم نعيك زيابير ستة أنقوص دلاليو سلذي سمان قطوع سلذي دلاليو أنصار زيابير تبقى سيدي سمان قطوع أخبلا أنصار كبرم زنبرا والد يلو سمان قطوع اليوم سب سب زبار عصبات يلو سب كام نصوع بلي أبزع على مزي هي أو تاريخ قريفك خير لك أبو تاك ما وارياتك ونزل تاريخ تليفو من نازل له هي وصلت هنا حجنا مهارة زلنا حيوات من ردم ثلاثة العالم من واركا نقدس لنا ويقع نبرغة كخون بنقعد بمستوعال كتنبر كتكلا لك كم يكون مهارو سمكم كتتوعي لكم كم عملاخكم تفاليكم حيواتكم أي تحسون ثلاثة يتبع عاليات بيناي كمزمات سعيد فوتني هما مشهد يبدو مش لك أسكاها قال لدرانكو فرك ليدي ما عاس كمزمات سعيدا ماني فدد تفلد الله تم هو خذ من الزفطرة هاي بوي كاشي تريهم أبوي كاشي تنسي وقيد لهم يا عدمو كاشي زي اللي يلا بعلو مغزار كان حاجة كان عند الله أبيني تسعد أبيني تعلد كم سحزك أطرح هذه فلت كمبر سيطان يجز أكله سلذي نحن هم بنقحت كنت متمو سكت سكت يتبع حكي نبوتة نهاري عد مجمر تنبلغ تنتهي لهم قيتا ونجل نملع علم تاكبرو سبق سبق سكت كلهم كمبرو نملع علم تاكبرو ونجل سبق ونجل مصبح مالي تاكبرو ترى اشتري مسكو ترى يكون ادي مسكو سنة زينان اي كريستوس نقولو
بتغيلو قانقوا منغر مالك كاقفو وصا بصبوق تمرال سيلكا نبصايكا نسمعكا بستفانا بتغيلو قانقوا مجمرتا نغري حواريان باولوس ابينيو على اتينس ابي بقانقو اتينس كيريم بار غريخ كيرو وانجيل اهيراو فنسو بقانقوا غريخ ميرو بحالتهم أبي زرلان النبرة لنا حادث على يوسفنا نترين الله شو ما أنت عملت كنش كمعين هذا نحن كمان نوحد لنا كريستنا أيوه أربعة عملت ما لاليس كان الحريت ويكاني شو ما أنت عملت وين مستمر أحب أرد كم يقول نمتى يقود هذا يقارضه إيش ما ندي نمتى يقود هذا يقارضه نمتى يقدره مستمر أنا كلا يكاد كاتري كن إيش كخاله يوسف كاتم تتر كريستنا خمو أيقونه إنك خوب يقول أبو ذر نعورك مش كريستوس نيرو مسي سلست عمدن سلست ور المسود هرمار يا أخلنا وخمس عبدي كان كريستوس ذاك المن الله ودينا هنا لما قاري صنم حقارة صن قديم نعورهم قديمهم قديم منزلهم كل قديمهم كمن تجنا تبيعهم نغيهم ونجلنا عين عاتكم نمسي حملنا أنا نسفاتكم مسنا من نمسي نايوان ربوا سعدوا في إيرتراوز البحر تسنى مقبار سنة زي بلو لأنه حلو يبال على كان حاكي وطيون عمسرينة ينبرنه كريستيان مالك تي مالك شعب كريستوس مالك حكي كريستوس عمس بلدي عمس يفلدي فلدتني مغنياتو ناد عمسو ونسو عماتي نبرنه أحليفوا لعن السوق كله ترحان عملك هذي بالعملك كرس كبر المسجد عن عيون اللهم لهم نسا أهلنا هذا فقار الله فلذي أنا نسخاتكم من نريحنا لنا حسيبا ما لدى حجبوا زي حاسي كي تدغموا بيتك الشان كبس ميكايلكو خمس لسوانة خمسي نو بنضحات أنا نسخاتكم من كافتن نبرة زحاشة بيتك الشان كنونن عموشتنا زلنا نقعد ترى حلينا يه ترى دخيمنا ترى يلنا يلنا ترى تحسن سبعنا دخيمو ترى نحنا تأكلنا ليرنا تتبتلنا نحنا ذي كنا دكنا ون امنا زي الله وخي كونو نسكي زلنا مخنياتو عبينا مخاتمي حوارياتون كرسلنا عبزي نبرة اللو عمني بيكم نيرا أبيت ماريام أدر ما أعرف قصيزة أبزوهم جلسي فمري أزالك سلازي دائلو بين أي ثمان زمانة أي تفتنيو سلازي نفلت كل جزية مجمر تاتنا أحد زبال كنا كحللنا كنا شتوك حللنا كنا تنكا غللنا مخنياتو ما لنا سبت السيو بزعب أبنتنا وين سخونا غللنا الله كنا كنا شتوك عليز قبالنا سجدارو وزلن تاين تاين دي غباي بيتنا غفيتنا تايبنا يوم كسركنا أسرارني رأسي سرر ما سرر تصرف من كندي تحسس كندي تحسس ما مزلو تدهر سما تغلو شاب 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 تدهر سما غنوم تدهر عملاه مخاب ناب عملاه هو سدكاون أتفكر كم بلاد ماني ناب من قد حق هو سدكا من قد حبي أت من قد كن كدوساني غبرو نبياتي غبرو حوارياتي غبرو سبون يغبر مغنيات ننه علينا كنفاور كنكبر زمهر عمل خلل لمكو سب تطرف هاي كوي تقول انت تطرف هاي كوي لمكو سب تصفى قرنت كوي تقول انت تصفى قرنت كوي نمسل كاتل تطاريك كوي سب لوبي انا دوز عبير كاتل دوز عهان من الدي قبل خمو بالي لك واو ما تخزر من لك توز عمل باليزي أنا هذي أكيريك نسحب لك ما تقول بدي تعال نوز عقا توز عيلك كنت سارب ذلك على سرابي أبو ذا نوارد عقزي رماويا عزيم كريستيان تكريستيان يلك مزرع زغت أكون هذا اليوم ترى تقتل لما يقول أنا كريستيان يلك جد مقبل كريستيان حتى زورنا سلزي عبد زمننا بنقحتنا الكريستنا كنا استوعلنا لنا
ደቂስና ኸይነሉ እንታይ ግበር ኢሉ ተባራበሩ ይብል። ሐዋርያ ቅዱስ ጳውሎስም ከምዚ ኢሉ ኣሎ ኣብ ሮሜ ኣብ ካልኣይ ቆሮንቶስ ምዕራፍ 6 ታዓ መዓልቲ ምድሓን ሕጂ እያ መዓልቲ ምድሓን መዓልቲ ክርስቶስ ምስተቀልላ ዓረብ ይኮነት ሕጂ እያ ግፈኛታት ኢኹም ክርስቶስ ኩሉ ግዜ ሓድሽ ታዕለተ ዓረብ ዝተሰወት መዓልቲ መዓልታዊ ኣብ ቤተ ክርስቲያንና እናተሰወ ስጋይ ዘይበልዐ ደበይ ዘይሰተየ ኣቤት ዓበይኩም መልሱ ናይ ዘላለም ሂወት የብሉ። ስለዚ ሐዋርያ ጳውሎስ ቃል ኣምላኽ ካብ ዝሰማዕካሉ ብንቕዓት ኣብ ቤተክርስትያን ኣብ ዝነበርካሉ መዓልቲ ድሕነት ሕጂ እዩ ቅዱስ ቁርባን ዘይንቕበለ ሕጂ እንተልና እ መዓልቲ ምድሓን መዓልቲ ሕጂ እዩ። ስለዚ ካብ ፅባሕ ጀሚርና ክንገብር ኣለና ማለት እዩ መጀመርታ ንወስደ ስጉምቲ ንስሓ እዩ ክንስሓ ኣለና ንሰቦታትና ፅቡቕ ርክብ ክህልወና ኣለዎ። ንምንታይ ምክንያቱ ንሰሙን ናብቲ መንገዲ ዝወስዱ ስለ ዝኾኑ ንክርስትናው ብንቕሃት ክንርድ ኣለና። ስለዚ ትመዓልቲ መድሓን ሕጂ ኢልዎ ስለዚ ከይነቕዓ ከይደሓንካ ዘይትቆርብ ዘይሰግድ ነቒሕያ ምባል ጥራይ እዚቲ ይኮነት ብዛዕባ ምንታይ ኢና ንፀሪሕና ንቕሑ ኣስተውዒሉ ተጠንቀቡ ነቕሕኹም ተፀበዩ ፀልዩ ንፀሪ። ስለዚ ምስ ከዓ እዚ ኩሉ ከዓ ናብ መዓልቲ ምድሓን ዝወስድ እዩ መዓልቲ ምድሓን መዓልቲ ኣቤት ክርስቶስ ምስ መፀ ሽዑ መዓልቲ ፍርዲ እያ መዓልቲ ምድሓን ኣይኮነት ንዛ መዓልቲ ፍርዲ እያ መዓልቲ ምድሓን ማለት ቃል ወንጌል ኣብ ሰማዕና ሉ ማለት ኣብ ኤፌሶን ምዕራፍ 2 ፈሪ 13 ኩም እዩ ዕርቡን መንፈስ ቅዱስ ኣብዝ ተቐበልኩም ሉ እንታይ ማለት እዩ ዕርቡን ሓለፋ ማለት ስለዚ ኣባና ዝሓለፈ ናይ መንፈስ ቅዱስ ዕርቡን ኣሎ ብምጪ እቲ ሰዓት ሰማዕኹካ ብመዓልቲ ምድሓን ረድኻ ከም ዝበለ እንሆ እታ መዓልቲ ምጪ እቲ ሰዓት ሕጂ እያ እንሆ እታ መዓልቲ ምድሓን ከዓ ሕጂ እያ ኢሉ ብዛዕባ ቃል ኣምላኽ ሰሚዕና እቲ ክንበሃሎ ፀናሕና ብቅዱሳን ኣቦታት ተረዲእና ነድሕነሉ መዓልቲ ሕጂ ምዃኑ ንገር ኣለና ማለት እዩ። ስለዚ ሐዋርያ ቅዱስ ሉቃስ እውን ተመሳሳሊ እዩ ዝነግር። ስለዚ ካብዚአን ፅሙቕ ኢልና እንተዳሪእናዮም እዞም ዝብሉና ዘለዉ ንቑሑ ነቒሕኹም ተፀበዩ እታ መዓልቲ ምድሓን ሕጂ እያ እንደገና ተጠንቀቁን ንቑሑን ፀልዩን ኣስተውዕሉን ኢሎም ኣቦታት ማሃዋርያት ይምዕድን ኣለዉ። ስለዚ እዚኦም ኩለ ነባን ኣለዋ ድን ሓቀይ ኣለዋ ድን ሕጂ ቤተክርስትያን ንሕና ቤተክርስትያን ና ኢለኩም እየ ግን ህንፃ ቤተክርስትያን ነምልኸሉ ኣየድልየናን ይኮንኩን ኢ ሰሚዕኹም ነ ድሞ ንሱ ስለ ዝተኸላና ግን ቤተክርስትያን የለን ኢልና ከይንሓስብ የለኩም እንታይ ኢላ ንሕና እንተሊና ቤተክርስትያን ክህሉ እዩ ግን ኩላትናስ ብንቕሓ ዲና ንደሊ ዘለናስ ሕችል ግ ኩልዎም ትደልዩኹም ብሕልሚ ዘለና ይሽቲ ከዓ ቋንቋ እንግሊሽ ትኽእል ኢኹም ቤተክርስትያን ዝሸጥ ከማን መምፃኹም ብንቕሓ ዲኹም ትደልዩ ስቆላ ኣቦታት ካህናት ኣለውዎ ሰበካ ጉባኤ ኣለውዎ ኢልኩም እዮም ስፍት ኩላትና ሕጂ ንዛረብ ኣለኹም ዲኹም ብንቕሓ ዲና ንደሊ ዋላ ዘ ቶም ደልዩ ዘለኹም እያ ስ እስክረዩ ኩላትና ክርስትና ተሰሚዕና ክንገብሮ ዘለና ኢና ክንገብር ዘለና ተፀበይቲ ጥራይ ተፀበይቲ እንተዝኾኑ ነይሮም ጴጥሮስ እዩ ዓብዪ ነይሩ ጴጥሮስ ክሳብ ዝኣርግ እንተዝፅበዩ ክርስትና ባይና ባካትኩም ናይ ምበፅሐ። ስለዚ ኩልና ኢድና ክነንብር ኣለና ብዝከኣለና ብንኽእሎ ነገር ምእንቲ ክርስትና ንዓቂዩና ክንነብር ኣብኡ እውን ፀኒዕና ክንነብር ስለዚ ነቒሕና ኣስተውዒልና ክንነብር እግዚኣብሄር ከምዚ ነዚ ዕለት እዚ ተፀቢናዮ ዘለና ንምፅኣት ክርስቶስ ከዓ ክብርና ሓሊና ቅዱስናና ሓሊና ክንፅበቅ ሞ ምስ ቅዱሳን ክብለና ናይ እግዚኣብሔር ቅዱስ ፍቓድ ይኹን ኣለና ዝመሃረና ዝገሰፀና ብሎ ባህሪ ክብሪ ምስጋና ይኮኖ ኣሜን። ሓራይ ኣቦና ቃልዮ ተስማዓልና
እግዚአብሔር አምላክ ስለተዝማራና ስለሰጠና ክብር መስገና ወዳሴን አምላክ ለሆነ ዘላለም ይሁን። ንጉራል ማዛ የረመተናን ያብና ተስተዋሃብና ትምርቲ ከምተ አውቲ ተማናው ዘሎ ማቴ ሶገል መራፍ ኢስራኤል ሐምሽን ወዲ አሰተ ሰለሰ ዘላህ ይቃሉ ታወደሰ ዘመጸላ ማአልተን ሰዓትን አይትወልጣን ይሁንሞ ነቁሁ ያትል እዝራር ዚ ዘሎ ኸምዝ ዘርና ወይተናን ወለና ለስኩርሰስ በዓል ይሐቀይ ክብር መስጋና ይሁንና ነዝቃል ዚ ተማታሳሊ ታወደሰ ዘመጸላ ማአልተን ዘሃር ወደሰ በዓል ይስኩርሰስ ይሁን ንሱ ዘመጸላ ማአልቲ አይንፈጣና በየንተ ማአልተን ባና ማለት ይከክል ዚ እዛ ንሱ ዘመጸላ ማአልቲ ግን ማሲ ተባይሎ መጀመር ተነዝ ነገር ይዝበለው ዮሐንስ መጥምቅ ነው። ዮሐንስ መጥምቅ ምዕራፍ 3 ዘላ ኃይለ ቃል ለመልከቶ መጀመርታ ማለት ነው። እንታይዝ በተወራ ሀዲት ዮሐንስ መጥምቅ መንግስተ ሰማያት ቀርባ ያሞ ተነስሁ እና በለ ካበራ ኃይ ወደ አመጽ ያትል እጂ እታወደሰ ዘመጸላ ንሳ መንግስተ መንግስተ ሰማያት ያ ዮሐንስ መጥምቅ ይሆምዚሉ እንደገና ጎይታ ኢየሱስ ክርስቶስ ባዕሉን ለህርጥም ቀቶ ዮሐንስ መጥምቁን መስተአሰረ ነዛ ስብከት እዚያ ይደግም ዋ ኢየሱስ ክርስቶስ በዛ ስብከት እዚያ ራስ ስብከት ጀምሩ ጎይታና መድሃና ኢየሱስ ክርስቶስ አበ ማቲ አበ ማርቆስ ወንጌል ምዕራፍ 1 ወደ 14 15 እንታይዝብል እተዋን ቀሪበዩ መንግስተ አምላካ ቀሪባ ያሞ እተዋን በጽሒ ወረታ መንግስተ አምላካ ቀሪባ ያሞ ታይገብሩ ተነሱ ዮሐንስ መጥምቁ መንግስተ ሰማያት ቀርባ ያሞ ተነሱ ይዙ ጎይታ ኢየሱስ ክርስቶስ ማልከ አሱ መንግስተ አምላክ ቀርባ ያሞ ታገሩ ተነሱ እንባር ዝቃል ዚ ዝተዘርበሉ ዝተነግረሉ ቀንም ክልተ ተሸህ አመት ቀድሞ ተሸህ ዘመን ማለት ነው። እጀንታይ ነው ባለ መንግስተ አምላክ ወይ ደማ መጻት ኢየሱስ ክርስቶስ ማረከ እንደይ አፍ ደገና በጽሐ ሐምዛላ ማለት ነው። ቀንም ክልተ ተሸህ ዝተዘረው ቃል ቀርባ አላ ተነሱ ተነሱ እንዳበለ ስጋው ዚ በጽሐ ያለና ንሸን ካዚ እንደ ሀር ጊዜ ለናና አይነሳ ከይነበር ጊዜ እና አገለ ማለት ማስ ከመሆነ ይፈጣና ከነገታ አካውንት ላይ ይፈጣን ዘሎ ዘሎ አይፈጣን ለፈከል ዝፈጣ ያለን ስለዚህ ይፈጣና ሀ ንቁሑን በሐዘለና ማለት ነው። ስለዚህ በዚ አንድ ጋጣሚ አብ ዘቀረባ ጊዜ መገሻ ለር ንገሻ ለረሲ አብ ሐደ ገዳም ከበጽሕ ለከይደ አው አንድ ሙሉ ዘመን ናፍት ገዳም ዝነብራ አደ እንታይ ያላኒ ወደላ አላል መስመጻይ ምሻም ናብገዳም ተከካ ወጽን ሕቆታ ወጽን ሐደታ እንታይ ያልኻስ ንፈልጠይና ስለዚህ ሜረን ወደይ ደረና አይ ሐደ ባ ነሮሲ አባዞንገል ከሞት ሆነው ናባዞንገል ተወስኪ ለከይደም ኮስ ሄለ መስኮዱ እንታይ ነው ዋ አባ አይለም ማብየት ዘዋንሲ አለና ዲ ወላስ ወዲዩ ይለሙ ዋ ከመይ ታክ ሁሉ ግዚያዳ ትሬ ለለካ ሰላማ ነቂሱ ግዚያ ሲልለን ተዳለው ዳይለም ወንዳ ማለት እጂ ትግዚያ መምወዳታ ግዚያ እንደ አረበ አንበር ናውገ ሄጎንሞ ተላና አንጸነ ግዚያ ጸቆድ ከመና ቅዱስ ዋዲ ሆን ፈራይ ድህሩ ዘለና መደ ግጥሚው ግጥም ተቀርብና ሀፍትና አስወረት ወይታው በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እና እግዚአብሔር ምስኩላችን ይሁን። አባታቴ ካህናት፣ ዲያቆናት፣ ምእመናን ከመሆን አመንት ሁሉም ሕዋቴ ያዴታቴ ሰላም እግዚአብሔር ምሳኹም ይሁን። አቅድሚኹም ክቐውም እዚ ግዛኣኒ ብቸርነ ስላሴ ብጸሎትኩምን ኣቅድሚኹም ይቆና ኣለኹሞ ነዚ ዕድመ ዝዝሃብኩም ንኻ እግዚኣብሔር ይኽብረለይ ቀኒለይ ኣቦታቴ ያዴታቴ ኩልኹም ዘንቁሕኒ ካብ ድቃስ ኣብኦም ተወኪለ ዝብል ግምስስ ብሳላ ኣቸርነቶም ሂወተይ ህላውነተይ ዝምርኮስ ልሳን ዓድብልኒ ካብ ሓጢአተይ ኣንፅሁኒ ክብርኹም ክምጉስ መርዓታ ኣብ ሰማያት ኣደይ ኣብ ትሕቲኹም ከንግስ
በረድህነት ኮይና ጽዋ በረከት ካብ ከርሳ ዝፈስስ ብጥበብኩም ምዃኑ ኣጋስትየ ናይ ምድሪ ሰማይ ነጋውስ ብቸርነትኩም ምዃኑ ኣጋስትየ ናይ ሰማይ ምድሪ ነጋውስ መን ከም እግዚኣብሔር ኮኸብ ብርሃን መልኣክ ከበዓል ምኽሩ ፈጣሪ ስላሴ ዝፈጠርዎ ብግርማ ዘደንቕ ብኽብሪ ተባዕ ዳዓንሴት መብረቕ ንድያብሎስ ሳዕሪ መብረቕ ልብሱ ኣፊት ጐይታ ዝቐውም ኣጋፋሪ ጽቡቕ ቁመንኡ በዕላኽና ካብ መዓት ኣቑራሪ ሓዊ ገብርኤል እዩ መሳኒቱ ንድንግል ጐይታ ብሳሪ ሊቀ መልኣኽ እዩ ናይ ኩሎም ሓለቓ ክፋት በሪ ጓሳይ ንባህራን ርህርህ ናይ ሞት ደብዳቤ ሳዕሪ ጓሳይ ንባህራን ርህርህ ናይ ሞት ደብዳቤ ናይ ባህራን ደብዳቤ ቀያሪ ሰላም እብሎ ለመልክዕከ ብኣምሳለ መኮነን ዘተገለጽከ መልኣከ ምክሩ ለባህላን ሃብተ ጸጋ ዘውሃብከ መርሆም መንገዲ እስራኤል ጠሊ ደበና ዘኸደንከ ኣንተኑ ሚካኤል ትጉህ ዘባህራን ባህሪ ኤርትራ ዝኣስገርከ መኑ ከማከ ሚካኤል እሳተ ሰለስቱ ዘኣትኻገ ወመልኣከ ብስራት ገብርኤል ዝሃሎ ምስሌከ ኣነሰ ፍቅረኩም ክልኤኩም መላእክተ ኣነሰ ፍቅረኩም ክልኤኩም መላእክተ ከመይ ኢለ ክገልጾ እዚ ዓቢ ድምፂ ስምካ ንመልኣኽ ዝውክል ቅነት ሓረግ ብግብሪ ዝፋንካ የቕረ ግበረለይ ሚካኤል ደንጌ ከይመስገንኩ ዕቤትካ ጥበብ ወስኸኒ ሃብተ ዜማ ጣቕመ መቐረትካ ብድፍረት ክፅሕፍ ህሉ ክብሪ ዘደንቕ ክብርኻ ሚካኤል ርህርህ መልኣኽ ፈታሒ ካብ ማእሰር መሓለኻ ረዳይ ምንድባን ሚካኤል ፈታዊ ኣፎምያ እምነታ ዘኽበርካ ብሰላ እስራኤል መራሒ ኣፃም ምድር በዳ ምስጫካ ሕብስተ ህይወቶም ክተውርድ ብፍቓድ ስላሴ ፈጠርትኻ ሚካኤል ሚካኤል ዘበለ ብቕፅበት ትመጽእ ፈጢንካ ሚካኤል ሚካኤል ዘበለ ትመጽእ ፈጢንካ ሓዊ ማርያም ክብለካ ሓይልኻ መጠንክር ኣብ ወርቂ ክንፋት ትፀወርካ ጽቡቕቲ ፍዮሪ መስታ ስእላ ዝወግእ ንዲያብሎስ ከታሪ ሚካኤል ፈታዊ ድንግል ብውፅዓና ኣስቀርቃሪ ንሙሴ ምስ ህዝቡ ተስግር ብማእኸል ቀይሕ ባህሪ ስንቆም ሓይሎም ኢኻ ንቅዱሳት ሰማዕታት ንዲያብሎስ ኣፅራሪ በዓል ዓባይ ዝፈለጥኩኻ መውፅኢ ኣፋ ሚካኤል መሓሪ ብዝኽራ ፀሎታ ተኽብረካ በብወርሓ በዓልካ ተዘካሪ ኣብ ገነት ኣንብር ንዝሞቱ ብኺዳንካ ካብ እሳት ጓህሪ ኣብ ገነት ኣንብር ንዝሞቱ ብኺዳንካ ካብ እሳት ጓህሪ ፈውሲ ቁስሎም ኢኻ ሚካኤል መላስ ህይወት ሚካኤል ጥዑምቃና ማዓርዓሪ ውዳሴ ምስ ማህሌት ጭራ ፀሓይ ንግሆ ኣርሓዊ ናይ ጎይታ ኣፋፌት መላዝብቲ ጎይታ ኣማላዲ ሓጥእ ውሃደ ስርየት ግርማ ፅባቐኻ መፍርሕ ብሓይሊ መለኮት ማእገር ሓይሎም ኢኻ ናይ እስራኤል ስደት ፅላል ደበናኦም ሚካኤል ካብ ምድረ በዳ ምረት ፅላል ደበናኦም ሚካኤል ካብ ምድረ በዳ ምረት ረዳኢ ምንድባን ሚካኤል ተፀዋዐ መልኣኽ ጎልባብ መብረቕ ኢኻ ሚካኤል ንፀላኢ ተመክኽ መድሕን ህይወት ኢኻ ብጊሓቶ በሰርክ መኣዛ ቅዱሳን ሰማዕታት ኢኻ ፍቕርካ ዝማርኽ መግብን ስጋን ነብስን ቃል ወንጌልካ ይሰብኽ ሓይሊ ድንግል ማርያም ድዲያብሎስ ተንበርክኽ ኣንታሲ ቁመት ኣዳራሽ ሰማያት ክኾብ መድረኽ ኣፅልሎም ህዝብኻ ኣጥፋእዩ ህለኽ ኣጥልሎም ህዝብኻ ኣጥፋእዩ ህለኽ ሚካኤል መውፀይ ሚካኤል መውፅእ ፍትሒ ዘድሓንካ ንስስና ናይቶም ረበና ተንኮል ብሓይልኻ ተበቲና ካብ ሕልፈታ ውፅኻያ ካብ ክፉእ ፈተና ውርደት ሕብስተ ሚካኤል ኣብ ምድረ በዳሲና ሚካኤል ሚካኤል ኣድሕኖ ንሂወት ገለና ረዳኢ ንኣብና ኣረጋዊ ንኣፎምያ ተስፋ ብርሃና ሚካኤል ቅዱስ ሚካኤል ቅዱስ ሚካኤል ኣውርድ ንፀና ብደበና ቅዱስ ሚካኤል ሰላም ካውርድ ንፀና ብደበና ኣንተኑ ትመስል በሰመ ስላሴ
መኑኖ ከማከ በክብረ ውዳሴ አንተ ኮከብ ሰማይ ሚካኤል ግርባ ምስመጎሰ በአማድለት ካሎሚ ክብር በዓልካ ሰላም ይብሰሰ ሚካኤል ቀና በአምላኹ ስም ድራጎን ደምሳሴ ኣብዛሕማ ግዜ ምሕረት ካልኣኽ ስደደልና ኸውሰ ኣብዛሕማ ግዜ ምሕረት ካልኣኽ ስደደልና ኸውሰ ዘመና ቐይሮ ንፅልኢ እንጥፍኣት ብሴፍካ ቑርዮ ሕማቕ ሓጢኣትና ብስሬት ቁስልና ኣሕውዮ ጥዕና ሰላም ፍቕሪ ሓድነት ልብና ቕንዕና ምርኣዮ ጸበል ንጸገላ ነዚ ዓለም ናይ ሰላም ሕዮ ዓለም ብነቕዕታ ሕገትካ ሕድጊ ሓምላኽ ትጐስዮ መፈንጠርያ ሸረኽ ኣብ ክሳዳ ክትወልዮ ኣይተርእየና ኣምላኬ ሚካኤል ዓይና ማብራሃዮ ኣይተርእየና ኣምላኽ ሚካኤል ይዕንቶም ማብራሃዮ ሰላም ለከ ሚካኤል መልኣከ ኣድህኖ ሰላም ለከ ለንዛይ ዘተተኣየኖ ሰላም ለከ ዘስእለከ በተኣመኖ ሰላም ለከ ኣክናፊከ ዘተቀደኖ ሰላም ለከ ዘተሰወቅ ሓዘነ ምተንትኖ ቅድመ እግዚኣከ ስገድ ለበኣድህኖ ሰኣሎ ከመባርከኒ ዝሰፍሕ የማኖ ስባት ለእግዚኣብሔር ወለወላዲቱ ዝነጠረ ዝገደለ ኣፈትጓን መላእኽቲ ኣረመለይ ስለተፀኒድኩም ሰማኣውኒ ኣብቲ ገብረ ወፀሙን ፀሎትን ስዮ ይስማኹም ስባዕኒለይ
Yeah.
ህፃናትን እንኳን ሰላም መጻኩም ባህደለና ዲና ራይቶም ትዕድሉ ዘለዎም ዓዲንኩም ወዱ ናብዚ ዕለት እዚ ዘብፅሓና እግዚኣብሔር ኣምላኽና ይኽበርን ይመስገንን ከምቲ ክብሩና ዝፀንሖ ከዓ ዕድመና ክቢርኩም ኣብዚ ብምምፃኩም ከዓ ክብረት ይሃበልና ንብል ናብቲ ተባሂቡ ዘሎ መደብ መንታን ክንኣቱ እዚ ዓመታዊ ናይ ትምህርቲ ሰንበትና ኣብ ዓመት ኣብ ዓመት ክንገብሮ ከምኡ እውን ዝተማሃሩ ተማሃሮ እንተልዮምና ከዓ በይኑ ፍልየ ቢልካ ዘይኮነ ዚ ኣብቲ ዓመታዊ ናይ ትምህርቲ ሰንበት ብሓደ ክኾነልና ኢልና ዝሓዝናዩ እዩ። ኣብዝሓለፈ እውን ንቶም ዕድማት ኮይንኩም ዝመፅኩም ክልተ መዓልቲ ከምዘይነድክመኩም እንታይ ደኣ እቲ ንገብሮ መደባት ኣብ ዓመት ሓደ ግዜ ክኸውን እዩ ኢልናኩም ነርና። ስለዚ እቶም ዝተማሃሩ ከምኡ እውን ቶም መዝሙር ክነጥፉ ዝፀንሑ ከም መተባብዕን ኢልና ነዚ ዕለት እዚ ኢና ሒዝናዮ መፂና ዘለና። እዞም ትምህርቲ ሃይማኖት ዝመሃር ዘለዉ ዝነበሩ ቅዱስ ቤተ ክርስትያንና ትምህርቲ ሰንበት ዝበሃል ኣለዋ። ትምህርቲ ሰንበት ከዓ ናቱ ክፍሊ ትምህርቲ ኣለዎ። እቲ ክፍሊ ትምህርቲ ከዓ ምስ ኣካየቲ ትምህርቲ ሰንበት ኮይኑ ብምስምማዕን ብምርዳእን እቲ ዝሕንፃፅ እውን ብሓደ ኮይኖም ዝሰርሕዎ ስራሕ እዩ። ኣብ ትሕቲኦም እውን ከም ንሳት ክፍልታት ኮይኖም ዝሰርሑ ኣለዉ ዝለኣቁን ኩሎም በብናቶም ማለት እዩ። ኣብ ፀሎትኩም ክድግፉልና ንምባይ ኢልና ዝነግረኩም ዘለና። ስለዚ እዚ ትምህርቲ ክፍሊ ትምህርቲ ዝበሃል ንዓይ ዝለኣኹን እውን ከም ትምህርቲ ሰንበት ምስ ክፍሊ ትምህርቲ ኮይኖም እዮም ሊኢኹምኒ ኣነኸኣታ ዘላትነ ግዜ እሺ ኢለ ተላኢኸ እዮም። እቶም ክመሃሮ ዝፀንሑ ኣዴታት ኣለዎኦም ኣሕዋት ከምኡ እውን ኣባላት ትምህርቲ ሰንበት ካብ ካልእ ቤተ ክርስትያናት እውን ነይሮም እዮም።
እዚ ትምህርቲ ዝተጀመረሉ ዕለ 30 ወርሒ 12/2023 እዩ ነይሩ። ከባብን 8 ወርሒ 7 ወርሒ ገፁ መፅእ ኣሎ ማለት እዩ። ኣብዚ ትምህርቲ እዚ ዝጀመሩ ነይሮም እዮም። ጀሚሮም ብስራሕ ምክንያት ክጥዕሞም ዘይከኣለ ክመሃሩ ዘይከኣለ እውን ኣለው። ገሊኦም ከዓ ተጋዲሎም ዝሰርሑ ዝወድዎ ከዓ ኣለው። ስለዚ እቶም ዝወድዎ ሰባት 28 ኣባላት ኣለውና እቲ ትምህርቲ ሃይማኖት ዝወድኡ ወይ ድማ እቲ ክሳብ መወዳእታ ዝተምሃሩ ኣብ መንጎ ዘቋረፁ ከዓ ክሳብ 7 ዝኾኑ ኣለውና። ኣብዚ መፅእ ናይ ካልኣይ ኮርስ ዝዳሎ ድማ ንክመሃሩ ሙሉእ ተስፋ ንገብር። ኩልኹም ክትመሃር እትደልዩ እውን ናብ ትምህርቲ ሰንበት ሓቲትኩም ተመዝጊብኩም ክትመሃሩ ትኽእል ኢኹም። መን እዩ ዝመሃር ንዝብል ኣባላት ናይ ቤተክርስትያን ጥራይ ኣይኮነን፣ ትምህርቲ ሰንበት እውን ጥራይ ኣይኮነን። ኩሉ ካብ ካልእ ቤተክርስትያን እውን ክመሃር እየ ዝብል ኣካል እንተሊ ክመሃር ይኽእል እዩ ማለት እዩ። ካልእ እቲ ካልአይቲ መመረቕታ ንብሎ ዘለና ንብዙሕ ዓመታት ዳርጋ እዚ ቤተክርስትያንና ካብ ዝጅምር ኣትሒዙ ብመዝሙር መዝሙር ክንሕትም ኣለና ናይ ሕብረት ስራሕ ናይ ቤተክርስትያን ክንሰርሕ ኣለና ተባሂሉ ተጀሚሩ ከዓ ይቅፅል ነይሩ እዩ። ስለዚ እቶም ሕጂ መተባብዒ ክንህቦም ኢልና ኣምፂናያ ዘለና ኣዝዮም ውሕዳት ሰባት እዮም። ነቶም ውሕዳት ሰባት እንህቦ እቶም ኣብኡ ዝተሳተፍኩም ካብ መጀመርቲ ኣትሒዝኩም ክሳብ እቲ መወዳእታ እቲ መተባብዒ ስለዘይሃብናኩም ኣይተባባዕናኩምን ማለት ኣይኮነን። ብዝያዳ ኣባዳ ንዓኹም ንተባብዕ ማለት እዩ። ግን ንውሕዳት ሰባት ካብ 5 ዘይበዝሑ ወይ 4 ዝኾኑ ሰባት ኢና ጌርናዮ ዘለና እሞ ንኩሉ ከም ዝሃብና ጌርኩም ክትሓስቡልና እንደሊ። ምክንያቱ ኣብዚ መዝሙር እዚ ዘይተሳተፈ ወዲ ቤተ ክርስትያን ዳርጋ ስለዘየልዎ ማለት እዩ። ኣራይ ግዜ ከይወስድ ስም እንዳፀዋዕኹ ክህብ እየ ከምታ ተዋሂባትኒ ዘላ ስምኩም ሰሚዕኹ ድማ ሰርቲፊኬት ክትወስዱ ክትመፁ ይግባእ። እዚ ኣቦናቃ ስጋብ ዝመፁና እዚ እንህቦ ዘለና ሰርቲፊኬት ስም ወይ ከዓ ክታም ናይ ኣቦ ወንበር ናይ ትምህርቲ ሰንበት ኣሎ። ከምኡ ድማ ማህተም ናይ ቤተክርስትያን እውን ኣቦና ቦይ ከሸ የብሎ መዓንቲ ልኢኽናዮ ወይ ድማ ብዝሓተት ናይ መሰረት እሽ ኢሎምና እዚ ሰርቲፊኬት እዚ እዩ ማህተም ኣለዎ። እዚ ክታም ናይ ትምህርቲ ሰንበት እውን ኣለዎ ማለት እዩ። ከነንብባ ቀዲምና ሞ ቅድሚ ምዕዳልና በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ናይ ትምህርቲ ሃይማኖት ምስክርነት ወረቐት ትምህርቲ ሰንበት ደብረ ሳህሊ ቅዱስ ሚካኤል ዩትሪክት ዘርላን እቲ ዝተምሃርዎ ትምህርቲ እምነት፣ መፅሓፍ ቅዱስ፣ ክርስትያናዊ ስነ ምግባር፣ መንፈሳዊ በዓላት፣ ቤተ መቅደስ፣ ነገረ ቅዱሳን፣ ነገረ ማርያም፣ 5 ኣዕማደ ምስጢር፣ 7 ምስጢራተ ቤተ ክርስትያን፣ ምርጫ ህይወት ዝብሉ ናይ ቤተ ክርስትያንና ትምህርቲ ብግቡእ ተማሂሩ ወይ ከዓ ተማሂራ ዝብል እዩ። ምስኡ ዝተሰነየት ጥቕስላ ሃዋርያ ቅዱስ ጴጥሮስ ዝፅሓፎ ቀዳማይ ጴጥሮስ ምዕራፍ 3:15 ንክርስቶስ ብልብኹም ከም ጎይታ ቅድስዎ፣ ብዛዕባ እታ ኣባኻትኩም ዘላ ተስፋ ንዝሓትኹም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ። ግና ኸ ብለውሃትን ብክብርን ግበርዎ እዩ ዝብል ስም ክታም ኣቦ ወንበር ናይ ትምህርቲ ሰንበት ማህተም ናይ ቤተ ክርስትያንን ኣሎ። ራይ ናብቲ ስም ንፅዋዕ ክናቱ ሓውና ዮናስ ኪዳነ ማርያም ኣባል ትምህርቲ ሰንበት ናይ ደብረ ምህረት ኪዳነ ምህረት ክሮሪንገን እዩ። ሓውና ዮናስ ናብ መድረኽ ብድሕሪኡ ግዜ ንምቁጣብ ሓፍትና ፃዕዱ ኣመናይ ቅርብ በሊ ብድሕሪኡ እውን ሓውና ፊልሞን ማእከለ ተቐረብኩ ከም ዝተምሃርኩም ባዕልኹም ስለዝፈልጥዎ ቀርብላ ሓፍትና ፃዕዱ ኣመናይ እዚኣ ድማ ኣባል ናይ ቤተ ክርስትያን ናይ ደብረ ሳህል ቅዱስ ሚካኤል ማለት እዩ። ኣራይ ሓፍትና ሓውና ፊልሞን ማእከለ ኣባል ትምህርቲ ሰንበት ናይ ደብረ ሳይል ሓፍትና ባዕሉ ኣይመፀትና ኣላ በዓል ቤት ኣሎ ኣካየድቲ ናይ ትምህርቲ ሰንበት ሓውና ተስፋ ማርያም ኣብኡ ክነማለሉኢና ኣራይ ተቐበለልና ኣራይ ብድሕሪ ሓፍትና ፍዮሪ ሓውና መትከል ቅርበሉ ኩልኹም ስለትፈልጥዎ
እዚያ ናይ በዓልቲ ቤቱ እዩ ዝቕበለልና ዘሎ። ብድሕሪ እውን ሓፍትና ሄለን ደፍተር ሓፍትና ስዮሩ ተስፋይ ኣባል ናይዚ ቤተ ክርስቲያን ማለት እዩ። አሁና መትከር ምራጅ ድሕሪ ሃፍትና ሄለን ደብትር ሄለን ድማ ኣባል ናይዚ ትምህርቲ ሰንበትና እያ። ከምኡ እውን ማማ ሂወት ኣብርሃ ክርበላ ድሕሪ ማማ ሂወት ድማ አሁና መልኣክ ባይረ ከምኡ እውን ሓፍትና ሎዋም ዮርዳኖስ መፅእ ክንተልፈ ኣራይ ሓውና መልኣክ ባይረ ማማ ልክያ ዝበሃላ እውን ኣባል ናይዚ ቤተ ክርስቲያን ነይረ ሎማ ዓንቲ ክመፃኢ ካልኩን ኢለን ፅሒፈናልና ነይረ። ሓውና መልኣክ ባይረ እውን ሓውና መልኣክ ኣባል ትምህርቲ ሰንበት እዩ ተፈሊኢንሎ ኣይመፅን ኢሉ ፅሒፍልና ነይሩ። ሓፍትና ሰላም ንጉሰ መፅእ ክለኸ ኣራይ ሓፍትና ራህዋ ሃይለ ከይትዳናገራ ራህዋ ሃይለ ብድሕሪኡ ሳምራዊት ገብሪ ህይወት ብድሕሪኡ መኮነን ሃይለ ብድሕሪኡ ብድሕሪ ዓዚዝ ትዕግስቲ ሃይለ ኣባል ናይዚ ቤተ ክርስቲያን ሓፍትና ዓዚዝ ከምኡ እውን ኣባል ናይዚ ቤተ ክርስቲያን ትዕግስቲ ሃይለ ደቀን ኣለኸ ናብዚ ሞ መፅኽን ትቐበላ ናይ መምህር ወይኒ ዕንበባ ኣረጋዊ ብድሕሪ ዛይድ ተስፋ ማማ ዛይድ ተስፋ ናይዚ ቤተክርስቲያን እየን ማለት እዩ። ራይ መዓዛ ቀሺ ፃድቕ ዝበሃላ እዚአን ብደግ ዘለዋ እየን ኣብ ዝፈልጡዎን ሰባት ክንሰደለና ራይ ቀዳዊት ፍትዊ ሰበይቶ ቦና ወይ ቀሺ ሃይለማርያም ኤደን ኣብርሃ ብድሕሪ እዩ ኤደን ኣብርሃ Thank you.
ኤደን አብርሃ አለፈን ተኮንክ ተዘ የለኸኻ ስድራ ቤት እንተልየው አውና ሜሮን ኪዳነ ናቦና ዘቅጽላሎን እንዲዩ ናቦና ቢቅሽ አዲሁም ተባለ ከመውን አፍትና ብርቱካን በርሀ ባህልያ ከመውን ሀፍትና መዓዛ ቀሽ ጻደው ዝባህላ ዘይሰረስተዋት ቤተ ክርስቲያን የብልና ዝምህረና ቦታ ዝምህረሉ ቦታ እውን የለን ዝምህረና አካል እውን የለን ኢልና ስቃይ ብብልና ናይ ቤተ ክርስቲያን ና ክንፈልጥና ኢለን ዝተማሃራየን ሞ ብጣዕሚ ካብተን ንጠን ብዘይ ብኩራት እውን ዝተማሃራየን ሞ ኣተባብዑ እውን ሰምዓኹ ኣረይ ካልእ ከምኡ እውን ዘና ኣዴታትና በዓል ማማ ሂወት ይኹና ከምኡ እውን ማማ ምሕረት ማማ ልጭያ ማማ ዛይድ ዜና ኣርባዕተ ኣዴታት ናይዚ ቤተክርስትያን ና ኣባላት እውን ከም ኣዴታት ኮይነን ብዘይ ምብኳር ንዓና እውን እንዳተባብዓ ሓጊዘናና ደጊፈናና እየን እሞ ከተተባብዑናኻ ደስ ይብለኒ ንኹልኹም ነዚ መደብ እዚ ዝተዳለወ ትምህርቲ ሰንበት ዘዳለወትልኩም ዝተኸታተልኩምን ዝፈፀምኩምን ድማ ክብረት ይሃበልና ክንፈቱ ኣራይ ምንታን ከብሪኢኒ ዘናይ መተባብዒ ናይ ዚ መዝሙር ክንቀሳቀሱ ዝፀንሑ ኣኽባት ናብኡ ክነብል ኢና ስሞራል ኣብኦም ንቦና ስ ኣብቲ ዘለዎም ግዜ ኣፃቢቦም ሓዳር ቆልዓ ቆልዓ ምዕባይ ስራሕ ንባዕል ኩሉ ነገር ናይ ወላ ነገር ብምልዕና ዝርዳእና ስለ ዝኾነ ነዚ ብኩሉ መስዋእቲ ከፍ ኢሎም እዮም ነዚ ኣብቂዖሞም ወይ ምሂሮሞሞ ብሓቂ ንቦና እግዚኣብሄር ናይ ኣገልግሎት ዘመኖም ይባርኸልና ድምቕ ዝበለ ሞራል ሃብሎ ኣራይ እምበር ቀፂልና እታ ነዊሕ ካ 217 16 ዝጀመረት መዝሙር ርስተ ኣቦታተይ ትብል ማለት እዩ ኣብ ቀዳማይ ነገስት ምዕራፍ 21 ፍቅዲ 3 ርስተ ኣቦታተይ ትብል ርስተ ኣቦታተይ ከይበካሲ እግዚኣብሔር ካብ የርሕቆ እናበለ ናቡቴ ንጉሳ ከኣብ ከምዚ መለሰሉን ክሳብ ሞት ድማ ክሳብ መስዋዕቲ ድማ ድልው ከም ዝኾነ ትገልፅ እያ ምስ ኣናቐፂራ ኣብ ናይ ዝሓለፈ ኣበይዳ ኣሎት እምነት ሕድሪ ፅሒፎም ከሊሎም ዝገደፍዎ ብክብሪ የለን ደው ዝበለ ኣብ እምነት ብትሪ ኣሰሮም ስሒብና ዘይንብል ከነብር ትብል ብንፃድቅ ዘእንበለ ደም ሰማእት ቅዱስ ኣቡነ እንጠንዮስ ዝተዘመረት መዝሙር እያ ነራ ብዘይቀል ዓለም ማለት እዩ ምስቲ ናይ መፅሓፍ ቅዱስ ልክዕ ከምቲ ሊቃውንቲ ዝገብርዎ ካብ መፅሓፍ ቅዱስ እናውፅኡ ቅንየ ዝገብሩ ልክዕ እዚ ትምህርቲ ሰንበት እዚ ድማ ምስ መፅሓፍ ቅዱስ እናተረኣየን እናተሰማምዐን መዝሙር ከውፅእ ክሰርሕን ፀኒሕ እሞ ኣብቲ መዝሙር እሱ ብዙሓት ሰባት ጀሚርና ነርና ብዙሓት ሰባት ተኣኪብና ነርና 216 ነቶም ሽዑ ዝነበሩ ብምክንያት ሓዳር ፀገም ስራሕ ናብራ ብዝኾነ ይኹን ድኻን ክኸውን ይኽእል እዩ ኣብዚ ሰዓት እዚ ግን ኣምሳና ዘየለዉ ኣምላኽ እቲ ኩሉ ዝከብዶም ናብራ ኣቕሊሉ ኣብ ዝቕፅል ዓመታት ምሳና ኮይኖም ሓቢሮም ክሰርሑ ኣምላኽ ሓይሊ ኣቦም ክንብል ንደሊ ነቶም ክሳብ ሰዓት እዚ ዝተኣዘዝዎ እንዳገበሩ እንዳተኣዘዙ እንዳተላኣኹ ዝፀንሑ ድማ ኣብ ቤተ ክርስትያን ኩሉ ግዜ ሓይሊ መተባብዒ ውሃቡ ስለ ዘለዎም ሓደ ቁሩብ ውሕዳ ዝኾኑ ሰባት መተባብዒ ከደቢና ማለት እዩ እዚ ከዓ ብኣካየቲ ትምህርቲ ሰንበት ደብረ ሳይል ቅዱስ ሚካኤል ኤትሪክ ዝተዳለወ እዩ እሞ በቲ ቀዳማይ ክንጅምር ቁፅሪ ሓደ ክንጠፍእ ከለና ክንደክም ከለና ዘባራብሩና ዳርጋ ጀነተር ክንብሎም ይከኣል ኣብ ኩሉ ምሳና እንዳኸዱ ዘሳትፉ ዝነበሩ ኣቦና ኣቦይ ቀሽ ሰልጠነ ቀሽ ረዘነ ቀዳማይ ክኾን እዮም ማለት እዩ ኣቦና ኣብ ኩሉ እዮም ዝሳተፉ ኣብ መዝሙራ ይተርፉ ኣብ ትምህርቲ ይተርፉ ኣብ ቅዳሲ ይተርፉ ስለዚ ከምትናቶም ሓይሊ ንኩሉና ይሃበና ብድሕሪ ቀፂሉ ዝመፅእ
ابسرح حديرو دخيمه خيبل نعتس نعت برابر اندابلنا بحيلي انداد فاخا كيدقس بكاميرا مسال زغلغلنان زغلغلنان زنبرن زلون حونا فصو برهان مع قباي مالتي بدحمي قصيل زمص كبرعو ريق المخيبلي كساب حجي ا بيت كريستيانا بليقنا زغلغلنا زلو تغوه اغلغالينا حونا دياقون ايفن ايزر دياقون ايفن ايزر نعي حلفي مزين دابلكا حرا الى اشي لا تزز كلهم تفطواهم حقتنا قصانه قبرها ولا كانوا قتلنا نايزي بيت كريستيانا واطيستا ويكا بغنانا زونه ربي اب كلهم سرح سرحات نعان دابلنا كل آخرنا نكززنا نصنعيه ونعوهن متابي حاولنا روي في الشالة بيت كريستيان أقلقلت تقوه اب تمرت سمت موكسا وحيج زي تفليلنا بمزموريهم بتمرتي حاولنا ديال امبرخت اريغاو مالتي اب تشن عسل شدشن تسام حجي اب زن المزمر تحجزنا تصنيحي حاولنا ديال امبرخت سرزيل لي اب زقمي قان لنا زيو اسبا منيو زنت عدلو حراي اب تاز حلفت مزمر مسقانا يبصحها تبل مزمر ززمر حونا بمغنيات سراح تاكسي يسرح سلازلو قدام سنبس سلازرح الناس قاط ايو زمتنا حونا سامسوم ياقوب حونا سامسوم ياقوب اشي حونا سامسوم ياقوب كم تزول كل ما عندهم تاكسي الزور زلو سلازي ابزخت صليحة مالتي حراي كموون أبزوا تكرسيان كم جمرة هكذاشين عسترشيشين مسانات صنيعو أبتو مزمرون زقبة نتلاقى أقل قرن كفت صنيعو مغنيات ترحقات وطاد ما ندن عقص ندني لو سرج حيزو ندن عقص غدا أبز عزز نايقنا مزيو سمعت إن تتمول مزمر زمر الله حاونا دياق أمبرخة أبرام مالتي حاونا دياق أمبرخة أبرام هرا دياق أمبرخة أبرام سناي أبز سنزلو ببرخة أبرام دياق أمبرخة أبرام كمال اليوم مالتي برخته زمسنا من ليه زمسنا عدل برخته زمسنا من ليه زمسنا عدل أمور تأتى نزخل لهم سرحة زمسنا حنا كابتا أبزاري تكسيان جمرت لا ويدما أبتحتي نوسك في المزمر كوينا سرحة بجمرت لا ناي كليب سرحة واعبة كم كفل مزمر عنا بلعنا هوين الناس سرحه أب تحت المانة تكليب بزح من قصاص لا جبران تكاسة أصل زلا نت تليف زلا سلست مزمر دي أربعة مزمرون كت سرحه خت سرحه تصفى زلنا حاوتنا حفتنا هيلم برانا مالتي هيلم برانا ولكن هناك اشياء تتعلق بهذه الشلمات التي تتعلق بها المدينه التي تتعلق بها المدينه التي تتعلق بها المدينه التي تتعلق بها المدينه التي
ክፍልና እስኪ እሺ ናብዙ ገጸም ይበርና አካይት ትምህርት ሰንበት ዝነበኩም ዘለና ተዘምሒትኩም አልመዝሓኩም ይብሉናል ናይ ባዕሎምን ናይ ስድራ ቤቶምን ስእሊ ክሪንክ ገርና ኣምፅናለም ኣለና ማለት እዩ ናይ ብሓቂ ኣቦና ኣምላኽ ዕድመ ይሃብኩም ሓደርኩም ይባርኽ ከምኡ ውን እመንሕና ኸቶ ሰናፋ ዲናቶም ክንመሃር ዝፀናሕና እውን እኮ ገለ ክንብል ይከኣል እዩ ብምባል እቶም ክመሃር ዝፀንሑ ኩሎም 28 ሰባት ተሰማሚዖም ድማ ነዛ ጊፍት እዚኣ ሒዞም ብሎም መፅኦም ኣለዉ እዚኣ ኸዓ ካብ ናይ ማሕበርና ወፃኢ ናይቶም ተምሃሮ ማለት እዩ እዚኣው ንፈትና በረከቶ ቅዱሳት መጽሐፍቲ ንህዝቢ ኣብ ምንባብን ምስባኽን ምምሃርን ተጸመዱ ኩሎም ኣቦታትና ሰበኩ ወንጌል ንህዝቢ ኣብ ምምሃርን ኣብ ምስባኽን ክጽመዱ ኣምላኽ ይሓግዞም እምበሃር ናይ መወዳእታ ክሳደሰይትን ከምዚ ክንፅውዕን ፅናሕና ዓንተ ኣሕዋትና ኣብ ስዑድ ዓረብ ኮይነን ኣብቲ ቁሪ ዝኾነ ቦታ እምነት ዘይብሉ ቦታ ሓይሊ ክንረክብ ሙቐት ክንረክብ ተስፋ ኮይንኩምና ይኹም እሞ እዚኣ ኣይተዝተዋሕድዋ ስለዚ ነቦና ንመምህርና እዚኣ ኣብ ክሳዶም ግበሩልና ኢለን እዛ ነፀላ ገዚአን ሰዲደና ሎም ኣለዋ መጀመርታ እግዚአብሔር ይኽበርና ስለዚ እቲ ህያብ ኣይተወደን ካልአይቲ ህያብ እውን ምስጋና ኣብፀሓልና ኢለን ሰይደና ለየለዋ ንሳ ከምብበልኩም እየ ግጥሚ ዓይነት እያ ምስጋና ንዓኹም እንኳ ኣበርናኩም ኣቡነ ዘከመ ልብነ ምንተ ንብል ብእንቲኣኩም ኣቡነ ዘዚኣኒ ሕልፊ ትሕትና ሕልፊ ፍቕሪ ሕልፊ ኣቦነት ዘይደኽሙ ዘይርብርቡ ኣቦ ፅንዓት ኣባጊዒ ከይጠፍኣ ብትግሃት ዝሕሊ ንኩሉ ዝኽእሉ ብናይ ኣምላኽ ሓይሊ ኪዱ መሃርለይ ዝብል ቃል ሒዞም ቃል ኣምላኽ ክነግሩ ቦታ ዘይወሰኖም ናይ ዘመን ሃዋርያ ወንጌል ዝድህስሱ ንዝፀምአት ህይወት ብቓሉ ዘርሕሱ ምስጢረ ስላሴ ሓድነት ኣምላኽና ምስጢረ ስጋዊ እምነት ተዋህዶና ምስጢረ ጥምቀት ቁርባን ምስ ተምሃርና ምስጢረ ትንሳኤ ሙታን ሓሙሽተ ኣማድ ኢልና ስንቂ ዓጢቖምና ህይወት ክርስትና መርዓዊ ክመፅእ ክበርህ መብራህቲ ቀንደን ዘይትሒዝና ክንፀንሕ ምእንቲ ሓሙሽተ ደናገል ኣሰረን ክንክተል ገዛ ከይተዓፅወ ንጎይታ ክንቅበል ቃሉ ኣምሂሮምና ተዓጢቐም ወንጌል ሸውዓተ ምስጢራት ንናተን ትንቲኖ ትርጉም ሃይማኖትና መሰረት ኣትሒዞም ምስጢር ተዋህዶ እዝረቂቕ ምስጢር ዝረሓቐ ኣቕሪቦም ኣብ ልቢ ዝሓድር እሙን ኣገልጋሊ ብሓቂ ገብርሄር ሓረስታይ ነላዊ ነቕዒ ሃይማኖትና ናይ ቀዳሞት ኣቦ ምስክር ረኺብና መኽሊቶም ዘይቀብሩ ንድንግል ምእመና ኣንደበተ ርቱዕ መምህረ ትሕትና ኣብየት ቅዱስነት ኣብየት ኣቦትኩም ኣቦትን ኣቦነትኩም
أحب إيقومنا دكينا ولكم سمعيخ هذا يتسقب طعم تمرتكم كور ولا دينا أرد في الليوهم كبرنا قستات كبرنا قستات كل يتو تهتناك قرم أتو لزوها وكا قزاوهر سبحاته نتو نسخهم أمثال كرسوس نحن أول قدس نيكاديموس بليت كنمس كنكسكس كنكسن تمرتي واللي أخهم تصنحو نايوين قلب ورحتي تتمرت بليت سلطة نوري كبرتي هاولنا بلوس أولادنا وفحشو قدسكم تقبلكمنا بسقان بنفسن سلام سلامنا رخيبنا بليت هذا يتقب تمرتكم منا ميلا تمرتكم تسقاز وزحو سلتنا يسفكتكم نخل زنكحو قالات أخاخينا بزح انتبالنا نخبر أبنتكم زقر لسينا بأمان أبونا زكما لبنا مع زيانو نفتسم بأنتي أكا نحن بهاتو وصبحات لأملاكنا لك زوحا بنا تكا تكا تفسحنا دكيكا سيوان ولدكا دكا سيوان مالت تقارو سلزخنا ما مهرك ما معركنا ومعركنا وما يغرطها مخركنا ومعركنا بفتصوم لسانك بطعم لسانك يا بزه لك تسقع بدي بسقع ويمتوك وزوها موائل تك نفكرك ونكبرك تنصح حال المدرس ودي يغرطها تنصح هاجر سعودي في انتريات هاو هاجر اوروبا دبر سهل قدس ميكائيل ام دقيقكم هيواتي كنا املاك مع ازاك اش صادق برتقان بره كلاتنا دقيقنا حقي مالت دقفصوم ابو سلا عدن سلا زونه كوم زولكم عادي زاير حضرنا عزي تنقوم برات حواتنا عز مسمر الله يقول له يكاد هذا لا يسمع عنا سلسل الله أبنا هون يشتهيكم لله شبنا نعم الرأي كبرتي هذا اللي نقول لهم معلسي سبتي تقبر سكبا يزقب برانا كابت بيت كريستيان زل أخوته ويكا خط بيت كريستيان دك بيت كريستيان زقبر وغن فلي هاي قبركن سلسلتي تم تمرت هاي مانس تماهيرنا إلكم زد لغمو جاويري قبر لكم ግን አነዚህ ቆንቁ ታ ትምርት ሰንበቲያ አዳሊያቶ ስለዚህ ምስግንታና ለታ ቤተክርስቲያን ይፈውን ዘለው ማለት የተነገብሮ ስራሐት ቤተክርስቲያን ዘላአቀትናይ ሁሉ ወድ ቤተክርስቲያን ካ ተካህን ይሁን ተዲያቆን ተመመን ሁሉ ለኦኺ ማለት ስለዚህ ሁሉና ለኦክታና ክንፈጽም ይገባናይ ሰባት ምስገበሩልና ምስተማርናው ለታ ቤተክርስቲያንና ክርገብረላ ዘለና ከነመስግና ዘለና ስለዚህ እዚህ አደረ አክብል ይፈቱ ካለ እንታይ ሁሉ ግዜ ሰብ ትምርት ሃይማኖት ከተመረይሎ አጥ ግዜ አጥ ክፍለ ትምርት ናይ ትምርት ሰንበትና ዘነበረ አውና ተስፋ ዮሐንስ ምስላፈኒ ቀድሜ ምስናብራይ እስከ ከዕልል እለየ ወንያቱ ናብራለና ሐዳራለና ስለዚህ ምዝራብ ጽቡቅ ስለዚህ ሆነ ክንዛራ ረብ ተባይልና ስዋዓት ቤቴ ኮይነካ ከምዚ ይውሉሎ ሞንታይ ሃይሽ ክንቅጽሎ ዶ ናብራና ይጋአል ዶ ድምፅ ቆልዑ እውን ክንጭፍኖ ንኽእል ዶ ዝብል ማለት እዩ ስለዚ ናይ ቤተ ክርስቲያን ስራሕ ኣይኮነን ሰብ ቴሌፎን ከፊቱ እንዳሉ ኣብ ኦንላይን ዘምስ ዘሎ ስለዚ ፅቡቕ እዩ ዝብል ብፅቡቕ ነገር ስለዝተቐበሎ ተባዓልቲ ቤተ ኣብ ዓወት በፂሑ ስለዚ ኣነ ክምስገን ዘለኒ ይኮንኩን ትክምስገን ዘለዎ ቀዳምነት ኣብ ቤተ ክርስቲያን ኣይለኩም እየ ዛዕበየት ንሳ ስለዝኾነ ድሕሪኡ ከዓ ኣብ ቤት እቲ ቤትና ዓንተ ወቦና ክምሩና ዝፀንሑ ንሕና ቤት መቅደስ ኢና ክብሉና ፀኒዖ ስለዚ ምሳና ዘለዋ ኣሚና ናትና ቤተ ክርስቲያን እየን ንሕና ከዓ ንዐን ቤተ ክርስቲያንና ተደጋጊፍና ከዓ ናብራና ክንመርሕ ስለ ዘለና ይኮም ተባሂሉ ሞ ምናልባት ብቕዕቲ ኮነትን ንእሽተይ ተቕሲ ዘዳለኹዋላ ንባዓልቲ ቤተ ንስ ማለት ኣጥቕስ እያ ግን ብዙሕ ዓብዪ ይኮነን እንዲ
ብስምኩም የማለቴ ምክንያቱም እቴ ተዝማሃረ ሲት መመር ዘይቆነ ንስያ ምህራተኩም ማለቴ ባንቱ ቤት ምህራት ነው። ስለዚህ ያ ወልላ ሀበለይ ሰባት ከመንደድኩም እሺ ቤትና ራህዋን አዝወርም በላ ታጋይ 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 አራይ ለዚያት መስል ያተናሪያ አዳሊያውን አዘለው ታጥቅ ስብሐን ሳምራያ ወጎስ ዘመላ ሰበይቲ ሀጎስ ሰባያያ ወህልና አድማ ለሰብነ ሰባያ የረስረሰው አደም ዘለዋ ሰበይቲ እግዚአብሔር ዘዕድለካ ወበት አምላኽያ ብርግስ ንስሩቅ ሰብ ዘዋዳደሮ የልወን ለባም ሰበይቲ ንሓደረያ ትኩላ ነዳ ነዕረቢ ንጽህኖ ዘሐለወ ሰብ መዛዘምቲ መማዛዘምቲ የውሉን ጽባቃን አይታ ብዝግባ አብዝተነባበረ ቤት እትነብር ለባም ሰበይቲ ከምታ አብእምባ እግዚአብሔር ዝበረቀት ፀሐይ ድሙቅ እዩ ጠበና ያሱ ወዲ ስራክ 26 ምዕራፍ ወደ 13 ስለ 10 ሽ ጠቃይ ትዕልንታ አራይ ክብረት ያበልና እግዚአብሔር ክብረና ክብራት ክብሮላድና ወድማ አቡና ከሰተነ እግዚአብሔር ክብረና